سلام تخططت ناز channel كمي تخونو خمي تغنيو لو منو خلنا تغمنا عرستي هي غريبة زلخو نايلو معرس مرتنا مبار بزعبا مصحفتي كون مچم زنبب يعنبب بحالنا اب انجليشون بزح نباب زتبابعن موتيفيت زقبرن بزح تقصتات هالو حدا كابو leaders are readers بلو مرحتو زخونو كل زي انببتيوم كمدما the more you learn the more you earn بزح انت تنبيبكا بزح تتماهيركا بزح تغفل بزح عبيت عليك بزح حدا وحد كابت بزح بزعبا نباب زبهاليو نايلوم فيديو نعاي بولكي زتقامونو مصحفتي اب هيوتي دما سربة تخاولوتي ريلي كابت اتمامتها اب هيوت زنبرني نكلوت منقدتات عدلات نخطمت زحقزوني زبلوم مصحفتي يقرب لكم انا بهيوتي صبوق عدلاقاتي من بزح كمهار كيلا بيرترا حدا ديغري نيرنا بدقمت ياب سويس من كلتا ديغري كقبر عدل رغيبه بزح مصحفتي دما او وشتو انبيبه እዚ ኩሉ መፅሓፍቲ ክፀልወኒ ከኣለን ክሳዕ ክንዱ መብዛሕትኡ እቲ መፅሓፍቲ ነቲ ዝመሃሮ ንክፈልጥ ይገብረኒ ነይሩ እዚ ጎኑ ጎኑ ባዕለይ ከንብቦ ዝጀመርኩ መፅሓፍቲ ግን ካብቲ ትምህርተይ ዘይስንፍ ኣብ ገለገሊኡ እውን ዝለዓለ ሓይሊ ዘለዎ ኮይኑ ረኺበዮ ስለዚ ሎሚ 6 መፅሓፍቲ ኣብ ኩሉ ፅላት ኣብ ቁጠባ ኣብ ሂወት ኣብ ሓዳር ከምኡ ድማ ኣብ ኮሚዩኒኬሽን ኣብ ኮንፊደንስ ዓብይ ተራ ክህልዎም ዝኽእሉ ክሕግዙና ዝኽእሉ ንክንዕወትን ሕጉስን ቅሱንን ሂወት ንክህልወና ክሕግዙ ዝኽእሉ ዝበልኩም 6 መፅሓፍቲ ከላልየኩም እየ ናብ አንገፅና ንኸይድ ሃየ እምበር ናይ ሎም ኣርስትና ከም ተቐድመ ኣቢለ ዝበልክዎ 6 books that really transformed my thinking ነተሓሳስባይ ክልውጡን ክዕብዩን ዝኽኣሉ 6 መፅሓፍቲ ዝበልኩም እየ ክርየኩም ስለዚ በታ ቀዳመይቲ መፅሓፍ ክጅምር ታ ቀዳመይቲ መፅሓፍ ኣብዚ ውልቃዊ ዕቤት ክኣቱ ከለኹ ዘንበብኳ ተገዲሰ ቅድሚዮ ንብብ ነይረ እንደግን ተገዲሰ ደጋጊመ ዘንበብኳ መፅሓፍ ብጆርጅ ክላንሰን ዝተባሃለ ዝተፃሕፈት the richest man in Babylon እያ ትብል እዛ መፅሓፍ እዚኣ ብጣዕሚ ብጥንታዊ ጥበብ ዝተፃሕፈት መፅሓፍ እያ ዝያዳ ሓይላ ወይ ኣተኩራ ድማ ከመይ ጌርካ ቁጠባዊ ዕቤትን ሓርነትን ከተምፅእ ትኽእል really ዳርጋ the rule of gravity ከምዚ እምኒ ንላዕሊ ተደርቢኻዮ ግድን ይኽምለስ ዘሎና መሬት ምክንያቱ ሕጊ ናይ ግራቪቲ ዝበሃል ስለ ዘሎ እዚ ሕግታት ኣብዚ ዝጠቕሶ ድማ እንተ ተኸቲልካዮ ገንዘብካ ክዓብን ንስኻ እውን ብቁጠባ ንክትዓቢ ናይ ግድን እዩ ዝብል 5-6 ፕሪንሲፕልስ ኣለዎ ከተንብብዋ ትኽእሉ ኢኹም ሓንቲ ካብኣትን ናብል ኩሉ ግዜ ገንዘብ ሴፍ ክትገብር ከም ዘለካ የተባብዕ ግን ከምኡ ክብል ከሎ ብጥንታዊ ኣዝዩ መሳጥን كأمن بزخيلن طببيا تصحيفات مصحف سيمبلي كمزي ገንዘብ ሴቭ ግበር ገለገለ አይኮነ ስለዚ እታው ዘሎ ፍልጠት ሓደ ብኣዝዩ ፅንፅዋይ ብዝመስል መሳጢ ጥበብን ኣተራርኻን እያ ተፃሒፋ ብርግፅ በእንግሊሽ ኣንቢበያነ ብካልእ ቋንቋታት እንትተርጉማላ እቲ ፅቡቅ ናታ ድማ ኣብ ዩቱብ እውን ኣላ ብናፃ እታ ኦዲዮ ብድምፂ እዚ ሬኮርድ ዝኾነ ኣብ ዩቱብ እውን ኣለና ክንሰምዖ ንኽእል ኢና ኣነ ብነፍሰይ ኣብ ዩቱብ ኣንቢበያ ከባቢ ብዙሕ ግዜ ደጊመ እዛ መፅሓፍ ኣዝያ ጥዕምቲ ስለ ዝኾነት ስለዚ እተን ብሕፅር ዝበለ ተመልእኽቲ ናታ ድማ ንኣብነት ገንዘብ ናይ ግድን ካብቲ ኩሉ ገንዘብካ እንተወሓደ 10% ናቱ ከተቐምጦ ክትክእል ኣለካ ይብል ካልኣይ ድማ ገንዘብ ምቕማጥ ንበይኑ እኹል ኣይኮነን ከተባዝሖ ክትፍትን ኣለካ ይብል ሳልሳይ ገንዘብካ ኣብ ዝርዳእካን ኣብ ዝትፈልጦን ኣብ ንዓኻ ዕሙቕ ዝበለ ርዲድ ዘለካን ከተዋፍሮ ፈትን ኣብ ዘይርዳእካ ገንዘብካ ይተዋፍር ኢሉ ብፅቡቅ ዝኾነ ኣብነት እናሃበ ዛንታ እናሃበ ይገልፅ ከምኡ ድማ ኩሉ ግዜ ንክትዓቢ እንተደሊኻ ነገራት ንኣብነት ኣብ ዘይትፈልጦ ኢንቨስት ቅድሚ ምግባርካ ቅድም ትለጦ ተማሃሮ ምስ ተማሃርካ ኢንቨስት ትገብር ምክንያቱ ፈሊጥካ ንክትከዶ ኢሉ እውን ፅቡቅ ምክሪ ይህብ ቀፃሊ እታ መፅሓፍ ድማ ኣዝዩ ልቦና ብዝመልኣ ከምኡውን ኣብ መወዳእታ ሂወትካ ውሕስነት ብዝተፈላለየ ኢንሹራንስ ክትነጥቃ ከም ዘለካ እውን ይገልፅ እዩ ስለዚ ሃይሊ ሪኮመንድድ እያ እዛ መፅሓፍ እዚኣ ብኣይ እውን ገንዘብ እውን ኣየድልየኩምን እዩ እታ ካልአይቲ መፅሓፍ ብ ሊል ሎንደስ ዝተባሃለት ጓል ኣንስተይቲ ዝተፃሕፈት እያ how to talk to anyone እያ ትብል ከመይ ጌርካ ምስ ዝኾነ ሰብ ክትዘራረብ ትኽእል ተስዓን ክልተን ዝተፈላለዩ ቴክኒካት ኣለዋ ኢንፋክት ኣብ ኮሚኒኬሽን ብዙሕ መፅሓፍ ትርኢ ኣለኹ ነዚኣ ግን ብዝበለፀ
أدني قيام فتياني معاز تنكف بلك أكوان تزيكوني فيديوتات سريعة له أب كوميونيكيشن زتوكوري سلازي نتناتي فيديو كتريوه تقولوا ولا بتحت قبر لكم كفتني جن تعمل صحف هاي ريكومندد يا زياون كتم ببان تخيلكم دارقا بزح أبنات النهابت إيا كتأمنك تفتن بتزلوا كل تي فلتة بتمصحف مالتي እታ ሳልሰይቲ መጽሓፍ ንሳውን ኣብ ውልቃዊ ዕቤት ኩሉ እቲ መጽሓፍ ትረእይዎን ኣነ ዘንብቦ እዚ ጥራይ ኣይኮነን ግን እቲ ኣነ ዘንብቦ ኣብ ውልቃዊ ዕቤት ናተይ ብፎከስ ዝገበረ ወይ ንጹር መልእኽቲ ዘለዎ እዩ ምክንያቱ ኣብ ሂወተይ ብዙሕ መጽሓፍቲ ከንብብ ተገዲደን መሪፀ ፈትየን ኣንቢበ ብዙሕ ልብወለዳት ገለ የንብብ ነይረ ቀደም ኣብዚ ሕጂ ግዜ ግን ዘንብቦ መጽሓፍ ንዓይ እንታይ መልእኽቲ ኣለዎ ከይፈለጥኩ ኣይጅምሮን ኣይገዝኦን እየ ድማ ብጣዕሚ ኣብ ነፍሰይ ካብዚ ሕጂ ዘለኹ ንቅድሚት ናብቲ ክኸዶ ዝደሊ እንታይ መልእኽቲ ከመሓላልፈለይ ይኽእል ፅቡቅ ሪሰርች ኣካይደ እቲ መፅሓፍ እንታይ መልእኽቲ ከም ዘለዋ ርኤ እየ ዝገዝእ ወይ ከንብብ ዝጅምር ምስ ኣንበብኩ ድማ እታ መፅሓፍ እቲኣ ፅቡቅ ከም ትርድኣኒ ፅቡቅ ዕቤት ከተምፃለይ ከም ትኽእል ተፈሊጠ ሓደ ግዜ ይኮንኩን ዘንብባ ገለገሊዩ ክሳብ 10 ግዜ 20 ግዜ ዘንብቦ ዝደጋግሞ መጽሓፍቲ ለኒ ካብ ሓድሽ መጽሓፍ ኣምፅየ ዘፀኒሐ ሓድሽ መጽሓፍ ዘንብብ ነቲ ፈሊጦዮ ዘለኹ ነቲ ዘንበብክዎ ደጋጊመ ኣብ ሂወተይ ክኣቱ ክነብሮ እንደገና ነቲ ኣብኡ ዘሎ መልእኽቲ ከንፀባርቆ ዝፅዕረሉ እየ ዝፅዕር ኣነ ከም ውልቀይ ማለት እዩ ከምዚ ካብ መጽሓፍ ናብ መጽሓፍ ኣይጎይነ ኣገዳሲት መጽሓፍ ተረኺበ ብጣዕሚ እየ ዝደገመን እዘን መጽሓፍቲ ኣብዚ ሪኢኹመን ዘለኹም እታ ዝሓመቐት ካባ 3 ግዜ ኣንቢበያ ኣለኹ እታ ዝወሓደ ኣንቢበያ ዝብላ ኣንቢበያ ክብል ከለኹ ኣነ ከምዚ ገይረ የንብብ እየ ብኦድዮ ዝሰምዕ ምክንያቱ ምስቲ ስራሐይ ርሑቕ ስለዝኾነ ኩሉ ግዜ እናተንቀሳቀስኩ ካብ መኪና ምዝዋር ስለ ዘለኒ ኣብ ብሉቱዝ ስለ ዘለዎ ኮኔክት ገይረ ኣብ ኦዲብልስ ዝበሃል ኣፕ ገዚአ እቲ መፅሓፍ ብየ ዝሰምዖ ንፁር ድምፂ ኣለዎ እንደገና ድማ ከም ድሌትካ ክትመልሶን ከተቀድሞን ክደጋግሞ እውን ዕድል ኣለካ ስለዚ ከምየ ዝጥቀም እታ ሳልሰይቲ መፅሓፍ ሕጂ እዚኣ ናይ ጃክ ካነንፌልድ ዝተባሃለ ብዙሕ መፅሓፍቲ ዘለዎ ሓደ ኣዝዩ ኣገዳሲ ሰብ ኣብ ውልቃዊ ዕቤት እዩ the success principles እያ ትብል እዛ መፅሓፍ እዚኣ ኣዝያ ፅብቕቲ መፅሓፍ እያ ኣነ ብዙሕ ግዜ ኣንቢበያ ብዙሕ ግዜ ሰሚዐያ ብርግፅ ብጣዕሚ ዲቴይልድ ዝኾነ ንክትዕወት ዘድልየካ ፕሪንሲፕልስ መጀመርያ ፋንዳሜንታልስ ኢሉ ሰሪዕዎም ኣሎ ሓደ 24 ፕሪንሲፕልስ እዚኣቶም ግድን እዮም ዘድልዩካ ዕላማካ ምልላይ እንታይ ክትገብር ኣለካ ኩሉ ሪቁፅር ኣቢሉ እሞካ ዘይቁፀር ኣብነታት እናሃበ ኩሉ ነገር ዝብሎ ብዝተፈላለየ ኣብነታት ኣሰኒዩ ዝምህር ስለዚ እታ መፅሓፍ ኣዝያ ዓባይን ነዋሕን እያ ተፀሚምካ ደጊምካ ደጋጊምካ እንተንቢብካያ ንሳ ንባዕላ ሓደ ዓብይ ብቁጠባ ብኮንፊደንስ ኣብ ሂወትካ ሕልምታትካ ዕላማታትካ ምልላይ ትርጉም ናይ ምንባር ኣብ ምፍላጥ ኣብ ኩሉ እያ ትኣቱ ንኩሉ ዘጠቃለለ ዳርጋ ሓደ ብጣዕሚ ዲቴይልድ ዝኾነ መፅሓፍ እዩ ፅሒፉ ጃክ ካነንፌልድ ብዙሕ ካልእ መፅሓፍቲ እውን ኣለዎ እዚኣ መፅሓፍ ናቱ እዚኣ ግን ብፍሉይ ንዓይ ኣዝያ ኣብ ውልቃዊ ዕቤተይ ብዙሕ ኣበርክቶ ዝገበረትን ደጋጊመ ከንብባ ዝመረፅኩን መፅሓፍ እያ እሞ እዚኣ እውን ካብኣተን ሓንቲ እያ እዚኣ ኣብ ዩቱብ የላን እዚኣ እውን ዘላ ይመስለኒ እዚኣ ኣላ ክንቅፅል ኢና ግን ሕጂ ኣብ ቁጠባ ርኢና ኣለና ኣብ ዓወት ርኢና ኣለና ኣብ ገንዘብ ርኢና ኣለና ኣብ ኮሚኒኬሽን ርኢና ኣለና ሕጂ ድማ ብዛዕባ ፍቅሪ ሓዳር ዝምልከት ኣርእስቲ እውን ኣገዳሲ ስለዝኾነ ንዑ ትትንክፍ መፅሓፍ እውን ሓንቲ ሪኮሜንድ ክገብር ደልየ ኣለኹ ንሳ ድማ men are from Mars women are from Venus ትብል መፅሓፍ ብጆን ግሬይ ዝተፃሓፈት PhD ዘለዎ ሰብ ዝተፃሓፈት መፅሓፍ እያ እዚኣ መፅሓፍ እዚኣ ደቂ ተባዕትዮ እንታይ ዓይነት ድሌታትን ባህርታትን ኣገባብ ምስ ኣዘራርብኦም ኣገባብ ሽግራቶም ዝገልፅሉ ሽግራቶም ክፈትሕሉ ዝጥቀሙ ሜላ ከመይ ምዃኑ ከምኡ ድማ ደቂ ኣንስትዮ ከመይ ዓይነት ኣተሓሳስባ ኣለዎን ፀገማተን ብከመይ ክፈትሓ ዝፍትና እንታይ ክዛረባ ከለዋ እንታይ እየን ዝደልያ ኣብነት ክበኩም ጓል ኣንስተይቲ ብዛዕባ ዝወዓለቶ ስራሕ ወይ ፀገም ክትዛረብ ከላ ናይ ግድን ኣይኮነን መፍትሒ ደልያ ዝሰምዓ እዝኒ እያ ትደሊ ይብለና ዛነ ሕጂ ኣስተውዒለሉ ይፈልጥኒ ነይረ ኣብ ሂወተይ ጓል ዝኾነ ነገር ክትዛረበኒ ከላ ምክሪ ትሓተኒ ዘላ እዩ ዝመስለኒ ስለዚ ምክሪ ክትህብ ትፍትን እታ ጓል ኣንስተይቲ ግን ክትዛረብ ከላ ሰምዓ እያ ትደሊ ምክሪ ሰሚዕካያ ጥራይ ትምኒተልካ ዋይ ብሓቂ ዘገርም እዩ ገለ እንድሕሪልካ ጥራይ ድሮ ዓጊባ ኣላ ዝሰምዓ እዝኒ የገድሳ ይን ጓል ኣንስተይቲ ወዲ ግን በንፃሩ ፀገም እንተለዎ ኣብ ስራሕ
مزيلو انت زي تزاريبو انتي مالتيو اتتصقمو بعلو كفتحو يدللو مالتيو ስለዚህ ንኣብነት ሓደ ወዲ ዝኾነ ነገር ካብ ስራሕ መፂሲ ደስ ምናልባት ገፁ ተኣሳሲሩ ክሉ ኽእል ሄይ ዳሓንዲኻ ከመይ ኣለኻ ዳሓንዲኻ እንታይ ተጨነቕካ ትመስል ተኢላ ተዓርኮ ወይ ሰበይቱ ናይ ድሓን ኣለኹ ፅቡቕ ኣለኹ እንተኢልዋ ንሆነ ፅቡቕ የለኻ እንታይኻ ኮንካ ንገረኒ ካበይ እዩ እቲ ወዲ ዘይሓሰቦ ኣብ ባእስን ፅልእን እያ ኣትሽዑ ምክንያቱ እቲ ዝነበሮ ፀገም ባዕሉ ክፈትሖ ይደሊ ነይሩ ምዝራብ ኣድላይ ኮይኑ ኣይተሰምዖን ምዝራብ ኣድላይ ኣብ ዝደልየሉ ግዜ ወዲ ብግልፂ እዩ ዝዛረብ ካልእ ከም ኣብነት ኣብኡ ዝመፅእ ተምፅኦ ማለት እዩ እታ መፅሓፍ ዘምፅኦ እንታይ ይብል ኣወዳት ኩሉ ግዜ ነገራት ባዕሎም ክፈትሑ ይኽእሉ ሰብ እንተሓቲቱ መፍትሒ እንተደልዮም ድማ እዮም ሰብ ዝሓቱ ስለዚ ወዲ እንተሓቲቱ መፍትሒ እንተደልዩ ጥራይ ባዕሉ ክፈትሖ ዝኽእል ባዕሉ እዩ ዝፈትሖ ጓል ኣንስተይቲ ከምኡ ኣይኮነትን ከም ካልእ ድማ ከም ብዙሕ ኣብነታት እናሃበዩ ዘረድእ ኣዋል ንኣብነት ቃላት ዝጥቀማሉ بتخكل كومي يكونن ترجمو نابنت كي تقدس كالان تغني خان تاك تبل تخلبل واي مساي كاب زيت على لكو مساي فتين كاب على الكازيت فلت تبل تودخا كمي كلتا ما عاد يكونكم مساخي منو مشيت على لام شيء يحرق نسا كل جزء يتعلنا تبل كلا كل جزء يكون انت زارب زلا يبل اي تقدس كالين ختصم الى እትወድግን ልክ በታ ዝበለቶ ክርዳኦ ነቲ ዝበለቶ ይዝርዳ ዘሎ ስለዚ እንታይ ደቂ ኣንስትዮ ኩሉ ግዜ ዝሰምዓን ክፍቀራ ከለዋ ትዝለዓለ ሓጎስ ይስምዓን ወድኻ ጥቕሚ ክህልዎ ከሎ ኣብ ስራሕ ተፀሚዱ ዓወት ከበርክት ከሎ ዝያዳ ሓጎስ ይፈጥረሉ እናበለ ብዙሕ ኣብነታት ይህብ እሞ እዚኣ መፅሓፍ እዚኣ እውን ምስ ጓል ክሳብ ዘለኻ ሓዳር ክሳብ ዘለዎና ኣዋል ደቂ ኣንስትዮ ብኸመይ ሓስባ ኣወዳት በይን ይሓስቡ ምስ ፍልጥካ ኣረዳድኣኻ ዘለካ ብሂወት ብጣዕሚ ዓብይ ፅልዋ ኣለዎ ማለት እዩ እታ ካልይቲ መፅሓፍታ ሓምሸይቲ መፅሓፍ again ሕጂ እውን ኣብ ቁጠባን ኣብ ዕብየት ናተይ ብጣዕሚ ዘገድሰኒ ካልኦት ሰባት ከመዮም ዘይገድስ ኣነ ግን ኣብ ቁጠባይ ኣብ ዕብየት ናተይ ልዕሊ ማንም እየ ኣግሬሲቭሊ ከንብብ ዝፍትን ምክንያቱ ንነፍሰይ ከይሓገዝኩ ሰብ ክሕግዝ ኣይክእልኒ ንነፍሰይ ከይሓገዝኩ ዓደይ ክሕግዝ ኣይክእልኒ ሕብረተሰበይ ክሕግዝ ኣይክእልኒ ዝብል እምነት ኣለኒ ቀዳማይ ክትሕግዞ ዘለካ ብኩሉ ቅድም ንዓኻ ወይ ንዓኺ እዩ ንዓኻ ምስ ሓገዝካ ኢኻ ሰብ ክትሕግዝ ትኽእል that's why ኣብ ቁጠባ ናተይ ዕብየት ንክገብር ብጣዕሚ aggressively really بملو حيلين بملو أتكرون إيه زسرحلو سلزي that's why بزح مصحفت دارجا إسرا ثلاثة مصحفت بيبلغوا أول كأو عبيتنا كتبات رايزة تكري كتبان هجرات جلزي كونس كتبان يقلها ناتكي ويناتي مالتي سلزي حنت كابات عندما rich dad poor dad زي حاجي number 1 يا دارجا تنكالوت بزين تجميركا زيادة 5 أكاس لزخل إمبر زي مصحف زياون كم حنتي really جدا كتنبب زلواي والكاو عبيت مغنياتو أتحساسباناتنا أتعبابياناتنا بمولو قمت إلنا غنريو مخاقن لوطو خمزالنا يزو تحساسبانا روبرت تي كيوساكي مغنياتو كان عبخال لنا كل جزين تايبونا نيرون بيت مرتقيد أصنا نفع صبق صراح تركبيخا صبق دموسك تفاليخا صبق يود ما كلوا كايو زي أينا تمخيرنا مبزحتنا زيادة ما زبس حزبي 9% حزبي سمعة مغرية 9% حزبها هبتام ويسب صقا يكونن سريحو شكيلو زنبريو حماق مالتها يكون كن اتهم 1% وي تم 5% زبهالتم ازيوم هبتامات بزي حجز يكونون زخدو تماهيركا سريحكا تنبريخا يكونون زبلو جنزب مسامص خايت ገንዘብ ካይ ክሰርሐልካ ዝኽእል ንሕና ንገንዘብ ክንሰርሕ ከለና ዝበዝሕና ሰባት ሃብታማት ግን ገንዘቦም ንዖም ከም ሰርሐሎም እዮም ዝገብሩ እዚ ኣብ ህይወት ዘለና ጠማምታ ፋንዳሜንታሊ ሮበርት ኪዮሳኪ ኣዝዩ ኣግሬሲቭ ሰብ እዩ ከምዚ ትር ኢሉ ዝዛረብ ሰብ እዩ ነዞም ቤት ትምህርታት ናይ ዓለም ብምሉ ናይ ድኽነት ፋብሪካ እዩ ዝብሎ መምህርሲ ንባዕሉ ገንዘብ ዘይብሉ ከመይ ገይሩ ብዛዕባ ገንዘብ ክምህር ዝኽእል that's why ብዛዕባ ገንዘብ ዝኾነ ቆልዓ መዓት ፊዚክስን ማትስን ኬሚስትሪን ሂስትሪን ተማሂሩ ገንዘብ ከመይ ገይሩ ከም ዝእትን ከመይ ገይሩ ከም ዝሕዝን ከይተማሃረ ሃይ ስኩል ወዲዩ ኮሌጅ ወዲዩ ይወፅእ ኢሎም ይብል ሓቂ ድማ ኣብ ቤት ትምህርቲ ኩሉ ካልእ ክትመሃር ትኽእል ኢኻ ኣተሓሓዛ ገንዘብ ኣብ መፃፃ ገንዘብ ግን ኣይትመሃሮን ኢኻ ምክንያቱ ኣብ ዩኒቨርሲቲ ዝምህሩ ፕሮፌሰራት ንባዕሎም ብዛዕባ ገንዘብ ዘለዎም ኣረዳድኣን ተመክሮን ኣዝዩ ፀቢብ መምሃራና ድማ ብምልኦም ዋላ ኣብ ደገ እውን እንተኾነ
أزيو حبتها ممري هلن مبجحته تقصيرو سرحتنيايو اتنسو زفلطم زعبا جنزب دما أزيو دروتيو سلازي انتهي بلوم دخنت مما حلالفنا دخنت نابلي يسقعبم اتفلطات هيكون نصرف نسو أب هيوت زلكات أمامتا أب قطبا زلكات أمامتا كابيت مرتات تمصو فلطات أخولا يكونن كهبت مكان كعبيه كان أيكلنيو سلازي بجدي نعتكا من قد كتحز على كايبل هفتامات كل جزء جنزبهم جنزب أبز ولد يوفروه كل جزء جنزبهم أبز سرح أساس يوم إنفسترز جبروا يبل دخاتات جد ويكما أكلا كنت أبز لهم صراحة نياتات سبات جد جنزبهم أب إدا نجارات جزيوم توم أساس اللي بليتين كجلت كلن تايبل أساس زبهال جنزب أب جبهة زتوال كايبل ليابيليتي ወይ ዕዳ ድማ ካብ ጅባኻ ገንዘብ ዝወስደልካ ስለዚ ኩሉ እቲ ንብረት ንስኻ ትገዝኦ እዩ ገንዘብ ዲ ዘምፃልካ ገንዘብ ካብ ጅባኻ ይወስድ ገንዘብ ካብ ጅባኻ ዝወስድ ተኾይኑ ንዓኻ ዝጠቅም ኣይኮነን ንኻልኦት ዝጠቅም እዩ ገንዘብ ኣብ ጅባኻ ዝእቱ ተኾይኑ እቲ ገንዘብ ተጥፋሉ ዘለኻ ንዓኻ ክዕብየካ እዩ ፅቡቕ ያው ድማ ገንዘብካ ከተጥፍኦለካ እናበለ ብጣዕሚ ህያው ዝኾነ ታሪክ እዩ ዝነግር እታ ሪች ዳድ ፑር ዳድ ትብልካ ክልተ ኣቦ ነይሮምኒ ዝብል እቲ ሓቀኛ ኣቦ ዶክተር እዩ ነይሩ ብትምህርቲ ድኻ كل جزء بجنزب استشجره كمدما تخالا يبوخا نعر كبو زنبريو هاي سكول شامنا كفلز العليزي حلفه جن أزيو هبتام أب حواي زنبريو كاب كلوت يوم تماهيرو روبرت تيكيوزاكي أبزق زيزي هذا كابتن هبتاماتنا عالمنايو أبزع عود زدما تزلع على استفلت الشميو تانا مود داتا تانا عاي تزبلت مصحف جن أمود داتا غميتي يا صادما ماني ماستر ذا جيم يا تبل صحافيا توني روبنس نعي بولكي ايكن ناتي ويكا رول موديل ناتي ريلي منتور ناتي جيرزريو توني روبنس يدارغا بمولو زصحافو مصحف تنبيبيو awaken the giant within دبلالو كومودما unshakable تبل دحرجات صحافه لاتو كالون unleash your potential زبل كمود ما زيت عدنا فيديوهاتنا تاع يوتيوب بزح نايز سبزي مصحفتن نسوس جبرو ريسورس كله ككاتالو زخالك يعني حدا جديد يكونس بمدققا دارجا ناوار حسب زي مقيار ناتو تراي ينبب نيره ابي وتي دما عبلو تغيرو لي كبل خل سلازي اذا مصحف زيانا توني روبنس تا قدامي تا ابي وتي لو تزغبرت له مغنياتو شوعه برينسيبل سالو كمي غيركا تا نورمال هيوت قطبا وحرنت كيسرحكا بجنزبكا تنبرولو درجه بصح تخل إلو كاب زنببا عوشت كلت عمد روي زخونا بهوتي لو تقبر كيله كاب سرحيون تحت كور كيله بزنس ناتي كريت كقبر كيله بزح صلواون كفتر كيله سلازي تا مصحف ازيا جافيا بتعم جافيا ان فاكت كبابي 600 بيج زلوا اب يوتيوب يلا ازيا ريش دات بور دات اب يوتيوب الله ازياونا اب يوتيوب الله تخالقن كابو دي بلس أمبي بيجن كتجزؤوا وانتخوليهم بقليلو كركب زخل مصحفتي سلازي إذا مصحف زيا مبزحتو تي مصحفتي أب فيديوهات ناتي إيشي يلقو حدا بحدا ديكونه تتمرت كاوز متسجن إذا نابنت حنت كورس لك كابز نزا مصحفت ملقت زحلفو كاو تبجيسه تناي انفستمنت ناي ستوك ماركت كورسي ولا يكون تناي اونلاين بزنس بملو نسو زرعين زي كونس كابتات حساسبا زمهارني أنا ناتي بيزنس كرايت كجبر جنزبي كوافر كم زخالكو of course بعد راح يكون كالو وناتي تمرتون سلز نبرني اب فاينانس مش حوي سمالتيو سلازي التنسو زمهرو اب ستوك ماركت جدا كف انفست قبل كم دلك ابي تخابو خم خانو زغلصيو نعوز براكتيكال كقبر زغلنا تكبار توسط كورسات دما كمسرت كيله مغنياتو اتا مصحف بزح منقد تريكا نفسكم تاخذ بصح جن قرب اي تحجزا كانيا حبريتا بزح سلزخونه كمون اب امريكا تراي سلتتكور قرب اسو صقمالو جن ازي فانتاستيك مصحفي سلازي نايلومي شدشت مصحف يبكم علىخو قسيلكم كتنببو تقول مبزحتو بانجليش وين اوروبا قنقواتات كركب زخل مصحفتي ولا حنت كاباتن تنبيبكم حد ازي أبيت كم سألكم يخليو زيادة جن التمت حفتي أنا ون أب فيديوهات ناتي حدا بحدا نتامت حفت رادي يكون كابت تمرتاتهم أب تمرت ناتي بزح جزء يوم صاية سلازي زين ببنا لكم أمانة عشان نغيب لكم ناتي فيديو تري تخينكم تخكل جن نتمت حف تفلتات بمولو كم صاص سلازي كل من باب قدام النتي وهابو يبلغكم على جو ثم حدش زخونكم شمي جورج دراري بهال أبجي درار بزح نتحساس فانا نفلتاتنا نكلتنا كعبزخل نقطبانا كابز عجز لنايو بقلنا بحبرتسبنا زحيله حبرتسب كنفطرلو نخل يزبل كوتمرتون ولا برايفت على ني ابز يوتيوب بزح علني برايفت كلاس ابز درارهيوت.com تخيلكم كتمهارو تقولوا
ኣብዚ ቻናል ድማ ሰብስክራይብ ጌርኩም እንድሕሪ ኣትይኹም ብዙሕ ሃናፂ ትምህርቲ ኣለዎ እዛ ቪድዮ ንኻልኦት ትጠቅም እያ እንተኢልኩም ንኣሕዋትኩም ምናልባት መፅሓፍ ከንብቡ ዝደልዩ ሼር ግበሩሎም ኩሉ እቲ ጋብር ናይቲ መፅሓፍ ስለ ዘሎ ርዮም ባዕሎም እውን ከንብቡ ይኽእሉ እቶም ከም ወትሩ ብናትኩም ፊድባክ ተተባብዑኒ ድማ የኸንየለይ እናበልኩ ናይ ሎሚ ቪድዮ ኣብ ዝተወድያላ ኣብ ካልእ ክሳብ ንራኸብ ደሓን ኩኑ ቻው